ክቡራት ተዓዘብትና፣ ከመይ ቀኒኹም? ናይ ሎሚ መዓልቲ ንሰርሓ ዙኪኒ ስፓጌቲ፣ ስፓጌቲ ዙኪኒ ኢና ንሰርሖ። ስለዚ ካብ ፊኖ ንምውፃእ ወይ ከዓ ካብ ፓስታ እናሓሰብናዮ እዩ። ንዑ ዘድልየና ከዓ ፍርቂ ኪሎ ዙኪኒ፣ ማሽሩም ኣብዚ ደቂቕና መቲርና ኣሎና፣ ሓደ ዓካር ሽጉርቲ ቀይሕ፣ ፐርሰሜሎ፣ ሽጉርቲ ፃዕዳ የድልየና። ስለዚ ሕጂ ክንቆርፆ ኢና። ታላቴል ፓስታስ ናይ ዙኪኒ፣ ስፓጌቲ ምስ ዙኪኒ፣ ብሓፂሩ ስፓጌቲ ምስ ዙኪኒ። ስለዚ ኩሉ ግዜ መባእታ ክንገብራ ዝግባኣና ግን ጓንቲ ጌርና ክንሰርሖ ዘለና ኣሎ እንድዩ። ብኢድና ብጓንቲ ዘይጥዕመና ኣሎ። ደጋጊምና ዋላ ብጓንቲ እውን ትሕፀብ ኢኻ፣ ዋላ ምስ ጓንትኻ ትሕፀብ ኢኻ። ስለዚ ኩላ ግዜ እዚኣ ኩሉ ግዜ ክንገብራ ዝግባኣና እዩ። ኣቑሑትናን ኢድናን ግድን ግድን። ስፓጌቲ ናይ ዙኪኒ ኢና ክንሰርሕ። ስፓጌቲ ናይ ዙኪኒ ንሱ ሕጂ መቑረፂ ኣለና። በዚ ጌርና ክንቆርፅ፣ ስፓጌቲ ክነውፅኦ ኢና በዚ ጌርና። ሽጉርቲ ቀይሕ ሓደ ሓባ፣ 500 ግራም ኣድቂቕና መቲርናዮ፣ ማሽሩም፣ ፃዕዳ ሽጉርቲ፣ ፐርሰሜሎ፣ ዙኪኒ ዝበዝሕ ጌርናዮ እንዲና። ሕጂ ንስኒ ንምቑራፅ ንዕኡ እዚ እንዳገበርናዮ ከለና ኸዓ ወይ እዚ እንዳበሰለና ከሎ ሽጉርቲ ቀይሕ ይቐሎ። ሽጉርቲ ቀይሕ ኩሉ ዓይነት ዘይቲ ክትጥቀም ትኽእል እንዲኻ። ንሎሚ ንጥቀም ዘለና ግን ስምስም ኢና ንገብር ዘለና፣ ዘይቲ ናይ ስምስም። ሕጂ ውሑድ ዘይቲ ኢና ንገብር። ሕራይ እሳ እንዳተቐለወትልና ከላ ሕጂ ነቲ ዙኪኒ ክንቆርፆ ኢና። ሕጂ ኣብዚ ኣላታ ዕንቅርት ዝበለት ድሕሪ ክትፀምቆ ትርር ዝበለ ዙኪኒ እዩ ከዓ ዝኸውን። ሕራይ እዚኣ ሓያል እያ እታ ሽምኣ። ቀስ ኢልና ግን ዓቕሊ ከይወዳእና ካብ ፓስታ ንምውፃእ ካብ ፊኖ ብዝተፈላለየ መንገዲ ጥዕና ዝስእን ሰብ ኣሎ። ዙኪኒ ግን ጥዕና ከም ዘለዎ እዩ ዝንገር። ሕጂ ብምንታይ ኢና ክንምገቦ ዘለና? ብምንታይ ክንምገቦ ዘለና? ብዝተፈላለየ መንገዲ። ስለ ዝበስል ወይ ብውሕድ ዘይቲ ክንሕምሶ ባዴላ ንኽእል ኢና። ዘይቲ ካብ ዘይቲ ንምውፃእ፣ ካብ ፊኖ ንምውፃእ ኢና እዚ ንገብሮ ዘለና። ሕጂ ኣብ ልዕሊ ዝፈልሐ ማይ ኣብ መስቆቕ ፓስታ ጌርና 2 ደቂቕ፣ ን2 ደቂቕ ኢና ክንስኽትቶ። ሕራይ ቁሩብ ሽጉርቲ ቀይሕ ምስ በለ ፐርሰሜሎ ኢና ንገብረሉ። ሶስ ናይ ስፓጌቲ ዙኪኒ። ሕጂ እንታይ ኢልና ኣለና? ዘይቲ፣ ድሓን ብዘይቲ ክንሕምሶ ን2 ደቂቕ ኣብ ባዴላ ንሕምሶ። ኣይ ንሕና ብማይ ኢና ንደሊ እንድሕር ኮይና ከምዚ ኢለ ገይረዮ ዘለኹ ሕጂ ማይ ሰኽቲተ ኣለኹ። ውሕድ ማይ፣ ማይ ክነጥቦ የብሉ። ክበስል ከሎ ማይ ኣይነጥቦን። ውሕድ ማይ፣ ውሕድ ማይ ጌርና እታ መስቆቕ ፓስታ። ሕጂ ንዕኡ እንታይ ክንገብረሉ ኢና? ኣብዚኣ ከላ፣ ኣብዚኣ ከላ ጨው፣ በርበረ ጸሊም፣ ኦሊቭ ዘይቲ ኣብ ሓዊ ስለ ዘይንስኽትቶ። ሕጂ ከምዚ ጌርና ደውስ ኣቢልና ከምዚ ጌርና ደውስ ኣቢልና ኣብ ልዕሊ መዝቆቕ ፓስታ ኣብ ዝፈልሐ ማይ፣ ኣብ ዝፈልሐ ማይ ጨው፣ በርበረ ጸሊም፣ ሕጂ እንታይ ኢልና ኣለና? ስፓጌቲ ዙኪኒ ወይ ናይ ዙኪኒ ስፓጌቲ። ልክዕ እዚ ልክዕ ከምዚኣ ወፂኣ ዘላ። እንታይ ገይረሉ ሕጂ? ጨው፣ በርበረ ጸሊም ገይረ ኣዳዊሰዮ። ሕጂ ኣብዚኣ ናይ ሃፋ እንተላትካ ጽቡቕ ስቲም፣ እንድሕር ደይብልካ ግን ውሑድ ማይ ትገብር። ኣብታ ልዕሊ ማይ፣ ኣብታ ልዕሊ ማይ። ዋላ ሓንቲ ነገር ሕጂ ማይ ክኣትዎ የብሉን። ውሕድ ማይ ኢና ጌርና ን5 ደቂቕ። እቲ ባዴላ እንድሕር ኮይኑ ከዓ ን2 ደቂቕ። እዚኣ ግን ን5 ደቂቕ። ሕጂ እዛ ናታ ሶስ ከዓ ሽጉርቲ ቀይሕ ምስ ፐርሰሜሎ ክንቀሉ ጸኒሕና፣ ንሱ ተቐሊልና ምስ በልናዮ ከዓ ኮሚደረ ዝቐረብናዮ፣ ኮሚደረ ዝቐረብናዮ፣ ኮሚደረ ዝቐረብናዮ። ጽቡቕ ጌርና ከዓ ንቐልዎ። ሕጂ እቲ ድምረጽ ስጋ ገለገለ ኩሉ ገዲፍናዮ እንዲና። ማሽሩም ቃንጥሻ ድሕሪ ኮሚደረ ጽቡቕ ጌርና ምስ ቀለናዮ፣ ኣበይ ይቕሎ ኣበይ ኣይቅሎን፣ እዚ ግን ዝቕሎ ስለ ዝኾነ ንቐርቦ ኣለና። ሽጉርቲ ቀይሕ ቀሊና፣ ድሕሪ ፐርሰሜሎ ጌርናሉ፣ ድሕሪ ፐርሰሜሎ ከዓ ኮሚደረ ምስ ተተሓሓዘልና ኣኺልዎ ክንብል ከለና ከዓ ማሽሩም ክንዲ ዘይኮነ ነይሩ ኣድቂቕና፣ ስጎ ስለ ዝኾነ ኣድቂቕና መቲርናዮ። ድሕሪ ኮሚደረ ከዓ እሱ ማሽሩም ድሕሪ ኮሚደረ እንደገና ጻዕዳ ሽጉርቲ፣ ጻዕዳ ሽጉርቲ ከዓ ዝጠዓመ ስለ ዝኾነ እዚ ሕጂ ንቕጽ ምስ በለ ምስ ዙኪኒ ክሕውሶ እየ። ከም ኩሉ ዓይነት ጨው፣ እንደገና በርበረ ጸሊም። ሕጂ ታፉ በዚ ክወፅእ ኢና ነዚ መኽደን ናይ ኬክ ጌርና ከዲናዮ። ስቲም ተላትካ ኣብ ገዛኻ ዝበለጸ ይምረጥ። የብልካን ግን ብዘለካ ኢኻ ትገብር። ስለዚ ብክዱን ኣይትገብሮን ኢኻ። እዚ ሃፋ እዚ ዘሎ ንኬክ መብሰሊ ኢሉ ዝተሰርሐ እዩ። ነቲ መጽረቕ ፓስታ ከዓ እሱ ከዲነዮ። እታ ናይ 5 ደቂቕ ዝበልናያ ብሃፋ እሞ ማይ ዘይብላ ኣኺላታ። ዙኪኒ ስፓጌቲ፣ ዙኪኒ ስፓጌቲ ንዓ ዝሰራሕናላ ከዓ ሽጉርቲ ቀይሕ ምስ ፐርሰሜሎ ቀልየዮ። ድሕሪኡ እሱ ምስ ቀይሓለይ ኮሚደረ ገይረሉ። ድሕሪ ኮሚደረ ከዓ ጻዕዳ ሽጉርትን ጨውን በርበረ ጸሊምን ኣድቂቕና ዝመትርናዮ ቃንጥሻ ማሽሩም። ሕጂ ኣኺልዋ ብስቲም ደብሰልናዮ ወይ ብሃፋ ዙኪኒ ብሃፋ እንደገና ዝሰርሕናዮ ቃንጥሻ ማሽሩም። ሕጂ ጥዑይ ጌርና ክነዳውሶ ኢና። ውሑድ ስለ ዝኾነ ንውድኦ ስለ ዝኾነ ኢና ኩሉ እቲ ስዎ ኩሉ እቲ ስፓጌቲ ዙኪኒ ጌርናዮ እምበር በበይኑ ስፓጌቲ ፓስታ ንበይኑ ቅረብ፣ እንደገና ስጎ ከዓ በይኑ ቅረብ። ስለዚ ዝሰራሕናዮ ዙኪኒ ስፓጌቲ ምስ ማሽሩም ሶስ ውሑድ ስለ ዝኾነ ክንውድኦ ኢና ዝብል ሓሳብ እዩ እምበር ፓስታ ንበይኑ ስጎ ንበይኑ እዩ ዝቕረብ ኩሉ ግዜ። ፓስታ ንበይኑ ስጎ ንበይኑ። እዚ ግን ውሑድ ኢልና ዝሓሰብናዮ እዩ። ሓንቲ ከይኮነ ዙኪኒ ከምዚ ኢሉ ወፂኡ ስፓጌቲ ናይ ዙኪኒ። ስለዚ ሕጂ ካብ ምንታይ ንምውፃእ ዝበልናዮ እዩ? ካብ ፊኖ። እንደገና ንጥዕና ከዓ እቲ ዝበለፀ። ኣይ ኣነስ ሕጂ ዘይቲ ድሓን እየ ድብል እንድሕር ኮይኑ ከዓኒ ኣብ ክንዲ ብሃፋ ምብሳል ብዘይቲ ኣብ ባዴላ ክሕመስ ይኽእል እዩ። ውሑድ 2 ደቂቕ ከዓ ድብል። 2 ደቂቕ። ውዑይ ኩሉ ግዜ ጽንሕ ኢልካ እንዲኻ ትኸድኖ ነጠብጣብ ስለ ዝገብር። እምበኣር ክቡራት ተዓዘብትና ናይ ሎም መዓልቲ ዝሰራሕናዮ ስፓጌቲ ዙኪኒ ምስ ማሽሩም፣ ስፓጌቲ ዙኪኒ ምስ ማሽሩም። ዙኪኒ ከምታ ዝረኣኽኖም መቑረፂት ኣላ። ብዙሕ ዋጋ ዘለዋ ኣይኮነትን። ኣብ ዝኾነ እንዳ ኣቑሑት ኣላ። ብኣ ጌርና ንቆርጾ። ን5 ደቂቕ ከዓ ኣብ ብሃፋ ነብስሎ። ብሃፋ ኣይንደልን ብዘይቲ ንሕምሶ ትበልና ከዓ 2 ደቂቕ ከዓ ሽጉርቲ ጻዕዳ ጌርና ጨው በርበረ ጸሊም ኦይል ዘይቲ ጌርና ከዓ ንሕምሶ። እቲ ዝበለጸ ግን ብማይ ከተብስሎ ብኸምኡ ስለ ዝኾነ ኢና ብሃፋ ኣብሲልናዮ። ሕጂ ምስ ሰራሕናዮ ስጎ ቀሪብና ንሃለ ውዳእ እዩ ዝበልናዮ ስለ ዝኾነ እዩ ብሓደ ሓዊስናዮ እምበር ስጎ በይኑ ፓስታ ንበይኑ እዩ ዘቕርቦ። ስለዚ ናይ ሎም መዓልቲ ዝሰራሕናያ ስፓጌቲ ዙኪኒ ነዚ ትመስል። ንዝመጽእ ዘሎ ሰሙን ብኻልእ መደብ ክሳዕ ንራኸብ።